ሰላም ክቡራት ተኸታተልቲ ኤሪዋይ ኬቴክ እንዲ ትፈልጥዎ ኣብዚ ለንቀነ ብዛዕባ ቅድድም ብሽክለታ ጥራይ ዝዛረብ ዘሎ ሰብ እዚ ኣነ ኸ ሎማዓንቲ ክቐርበልኩም ዝፈተኹ እንግሊዘኛ ኣብ ናይ ቅድድም ብሽክለታ ኪወርድስ ኤንድ ሎማዓንቲ ሒዘልኩም መፅእ ኣለኹም ከምዚ ዝኣመሰሉ ኣድለይቲ ከምኡ ጠቕመንቲ ዝኾኑ ቪድዮታት ንምርካብ ሳብስክራይብ ግበሩ። ከምኡውን እንታይ ቪድዮ ተፈቲኹማ ላይክን ሼርን ምግባር ኣይትርሱ ንኻልኦት ሰባት ንኽበፅሖም ማለት እዩ። ማዓንቲ ቪዲዮና ከብለኩም ኦኬ ካብ ቅድድም ብሽክለታ እንታይ እዩ ንባዕሉ ካብ ዝብል እንተሰሞ ቀዳማይ ነሪዮ ሳይክሊንግ ምስ ኣታሒዝና ኮምፒቲሽን ግሪና ኦኬ ሳይክሊንግ ማለት ኢትስ አ ኮምፒቲሽን among different bicycle riders ሳይክሊንግ ብሎ ኣብ ዝተፈላለዩ ኣብ መንጎ ዝተፈላለዩ ናይ ሳይክል ዘወርቲ ዝግበር ውድድር እዩ። ኮምፒቲሽን ማለት ውድድር ማለት እዩ። ሳይክሊንግ ቅድድም ብሽክለታ ማለት እዩ። ኤግዛምፕል ከሪኩም ሳይክሊንግ ኮምፒቲሽን among the world countries finished last week ቅድድም ብሽክለታ ኣብ መንጎ ናይ ዓለምና ሃገራት ዝሓለፈ ሰሙን ተወዛዚሙ ወይ ተወዲኡ ይብላሉ ኣብዚ ካልኣይ ምስ ንርኢኸ Head start means it's an advantage got at the beginning of something or competition. Head start ማለት ብትግርኛ ክንትርጉሞ ከለና መሸዳ ወይ ዝኾነ ጥቅሚ ኮይኑ ወይ ንሓደ ሰብሲ ኣብሊጽካ ምግባር ወይ ኣቀድም ኣቢልካ መሃብ ማለት እዩ ሓፂሩ ንኣብነት ኣብዚ ኣኸሪኩም ግልጽ ኾነልና ወይ more clear ኾነልና the early start in the race gave her a head start in the competition after መጀመርያ ናይ ውድድር ንዓ እንታይ ተዋሂቦ መሸዳ ተዋሂብዋ after ውድድር ንምንታይ ተዋሂብዋ ተባሂሉ ናይ ዓቅሚ ጉዳይ ኮይኑ ኸሊ ናይ ዓቅሚ ፍልሊ difference of skill ኮይኑ ኸሊ ካልኡን ምክንያት ከልዎ ኸሊ ንምንታይ መሸዳ ተዋሂብዋ ዝብል ማለት እዩ ሄድ ስታርት ማለት ግን በሓፂሩ መሸዳ ማለት እዩ ሳልሳይ ሰርፓስ ማለት ካብ ሓደ ነገር ብደረጃ ኾነ ኸሊ ብኽለት ውን ኾነ ኸሊ በሊጽካ ምርካብ በሓፂሩ ሰርፓስ ማለት be better than ካብ ሓደ ነገር በሊጽካ ምርካብ ንኣብነት he surpassed me at all games ብኩሉ ጸወታታት ንዓይ ካባይ በሊጽ ይርከብ እሱ ይብላለኹ ካለ ኤግዛምፕል ምስ ንርኢኻ in the final stage the determined rider surpassed his rivals crossing the finish line first after መወዳእታ stage ወይ after መወዳእታ መድረኽ እቲ ክስዕሪሉ ዝተገመተ ዘዋሪ ነተን ኩሎም ተወዳደርቱ ብምስዓር ወይ በሊጽ ብምርካብ ካብኦም ነታ ናይ መጨረሻ መስመር ቀዲሙ ረጊጹዋ ወይ ቀዲሙ ሓሊፉ ንዓ finish line ማለት እታ ናይ መጨረሻ ላይን ወይ ከታ መስመር ማለት እዩ it's a line that all riders crossed it after line ዝሓልፍላ ማለት እዩ rival ማለት ኣብዚ ተወዳደርቱ ማለት እዩ ተወዳደርቲ ማለት እዩ ካብዓይ ንሂድ wear out ክንብል እንከለና it is extremely tired ጣዕሚ ምድካም ወይ ብርቱዕ ዝኾነ ድኻም ማለት እዩ ትርጉሙን ኣለዎ ጠቃሙ ስለዝፈላለ ማለት እዩ ወይ ንሓደ ነገር ከምዚ ወዲዩ ነገር ኣብነት ምግዳእ ክብለኩም ከለኹም ኣብ ራፍ ዝኾነ ኣከባቢ ወይ ራፍ ዝኾነ ትሬን ጫማይ ሓቂቁ ወይ ተወዲኡ ክንብል እንከለና እዚ አይና እንጥቀም my shoes are worn out እንተኸልና ናተይ ጫማታት ጠይቃን ወይ ተወዲዩ ንብላለና ማለት እዩ ግን ኣብዚ ክንጥቀመላ ዝደልና ኣብዚ ናይ ሳይክሊንግ እንታይና wear out ክንብል ከለና extremely ዝኾነ ታየር ወይ ብርቱዕ ድኻም he's worn out ብጣዕሚ ደኺምዎ because rode for 5 hours without any rest እዚ ንሓሙሽተ ሰዓታት ስለ ብዘይ ሓደ ዕረፍቲ ንሓሙሽተ ሰዓታት ስለ ዝዘወረ ብጣዕሚ ደኺምዎ ካክን በኋላ አጠቃቀማኻ he is exhausted ብጣዕሚ ደኺሙ ክንብል ንኽእልና ኖርማል ድኻም ተኮይንኻ ታየር ማለት እዩ ቅልል ዝበለ ድኻም ካብ ብርቱዕ ዘይኮነሲ ድኻም ኮይኑ ብርቱዕ ግን ዘይኮነ እንድሕር ኮይኑ ታየር ክንጥቀም ንኽእል ኢና ሓምሻይቲ ኸነርያ pass out እንድሕር ደኺምካ እንታይ ትኾን ወይ ምርዳቕ ኣሎ ወይ ፌንት ምግባር ኣሎ ስለዚ ፌንት ምግባር ወይ unconscious mind ምዃን
out ንብሎ pass out ማለት faint ማለት ወይ ከ unconscious mind ማለት እዩ pass out ወይ ከ በእንግሊዘኛ ከ faint ዝብል ቃል ካሎ unconscious mind አለው pass out ዝብል አለው ስለዚህ example ምስንሪ in the event of exhaustion he passed out after ዝደኸመለት ሰዓታት እንታይ ገይሩ faint ወዲኦ faint ገይሩ ማለት እዩ ኣብዚ አኽንብል in the event of exhaustion he passed out እንታይ ምስ ገበረይ ስለዝደኸመ ወዲቁ he's worn out or he passed out because he's worn out or he's exhausted okay ሻትሻይነራ ፋይናል ስፕሪት ማለት ካ ኣብቲ መጨረሻ እንታይ ዝግበር ናይ መጨረሻ ኩንቁሉ ቅልጥፍ ኢልካ ምውድዳር ስለዘሎ ፋይናል ስፕሪት ማለት መንፈሲ ፋይናል ካፕ መወዳታ ስለዚ ፋይናል ስፕሪት ቦላታ እዩ ቦላታ ፋይናል ስፕሪት ኣብቲ መጨረሻ ዝግበር ናይ ቅድም ብጣዕሚ ብርቱዕ ዝኾነ ግርድም ማለት እዩ በሓፂሩ ፋይናል ስፕሪት ቦላታ ንኣብነት ቢንያም ግርማይ pushed through his final sprint to secure victory ቢንያም ግርማይ በፋይናል ስፕሪት ወይ ከ በቦላታ ንባዕሉስ ይደፍዓሉ እንታይ pushed ይገብራሉ ንባዕሉ እንታይ ንምግባር ዓወትን ምሕፋስ to secure victory pushed ክንብል ከለና ከምዚ ንባዕሉሲ የብላሉ ናፍቲ ዓወትን ክበጽሕሲ ይደፋፍዓሉ ንብላለና ብምንታይ ፋይናል ስፕሪት በመቅዳም ወይ ከአፍታ ናይ ፊኒሽ ላይ ቀጢፍና ብምጻሕ በፋይናል ስፕሪት ዓወትና ንሐፍስ ወይ ከዓወቱ ንምሕፋስ to secure victory ሻውዒትኻ ጀዚ ማለት ማልያ ማለት እዩ ወይ ከ ጀዚ በእንግሊዝ ዲፋይን ክንገብሮ ተለና ጀዚ is garment or clothes that is worn on the upper body after ናይ ላዕሊ በሓፂር ድልበስ ናይ ኣብ መብዛሕቲ ግዜ ብናይ ላዕሊ ኢና ንለብሶ ኣብ ካልእ ወል ሓዲን ለብሰና መብዛሕቲ ኢለኩም ሶሪ ኣብ ናይ ላዕሊና upper body ዝልበስ ኮይኑ ማልያ እና ወይ ከ ጀዚ እና ንጽውዖ ማለት እዩ ንኣብነት ቢንያም ግርማይ is the winner of green jersey ከምዚ ለንቀነ yellow jersey or ቢጫ ማልያ ቀጠልያ ማልያ ገለ ክንብሎ ዝቀነና ማለት እዩ ጀዚ ክንብል ከለና ማልያ ማለት እዩ green jersey yellow jersey ከምዚ ፖጋቻር yellow jersey ድበልዓ ኣብዝወን ቢንያም ግርማይ is the winner of green jersey ቢንያም ግርማይ እንታይ ወሒሱ ወይ ከ እንታይ ኣብ ኢዱ ገይሩዋ green jersey ወሒሱ አሎ ናቱ ገይሩዋ አሎ is the winner ሰዓርያ እዩ ነመን ናይ green jersey ናይ ቀጠልያ ማልያ ማለት እዩ ሻምናይ ከነራ ባይክ ኤንድ ባይስክል እዚኣምኮም መብዛሕትኩም ትፈልጥዎ ኢለ ሓስበ ባይክ ኦር ባይስክል ማለት ከ ብሽክለታ ወይ ከ ሳይክል ማለት እዩ ኣብዚ ግን ቁርብ ደፈላለዮም አለው ባይክን ሳይክልን ማለት እዩ ባይክ ንብልን ከለና ንሞተር ሳይክልን ንኖርማል ብሽክለታ ወይ ከ ባይስክልን እዩ ዘጠቃልል ባይክ ንብሎ ሞተር ሳይክል ወይ ከ ኖርማል ብሽክለታ ወይ ሳይክል ማለት እዩ ባይስክል ክንብልን ከለና ግን ኖርማል ብሽክለታ ወይ ከ ሳይክል example we all should ride a bike in order to get some exercise and enjoy ኩላትና ንሕና እንተንገብር ኣለና ግዴታ ይኮነን ከም ምኽሪ ማለት እዩ should ride ክንገብር ኣለና ማለት እዩ ንሕና ብሽክለታ ወይ ከ ሳይክል ክንዝውር ኣለና እንታይ ንምርካብ ደስታ ንምርካብ ሓጎስ ሪላክስ ንምግባር ማለት እዩ ሪላክስ ንምግባርን ከምኡን ኤክሰርሳይዝ ከም ስፖርት ኮይኑ ከገልግለና ስለዝኽእል ማለት እዩ ታሽዓይካ ኣብ ርእሲ ተወዳዳራይ ዝግበር እንታይ እዩ ኣብ ርእሲ ተወዳዳራይ ዝግበር ካብ ዝተፈላለዩ ማሰይታት ንምድሓን ወይ ካብኡ ንምክልኻል ዘገልግል ሙሉ ተዘይኮነስ ቁርብ ግን ካብቲ ማሰይቲ ንምክልኻል ዝጠቅመና ከ ኣብ ርእሲ ተወዳዳራይ ዝግበር ሄልሜት ተባሂሉ ይጽዋዕ ሄልሜት ከ እንታይ እዚ ኣብ ርእሲ ተወዳዳራይ ዝግበር ሴፍቲ ንምሕላው ዝጠቅመና example before start the bike ride she made sure to put on her helmet for safety ንሳ ቀድሚ ባይክ ራይድ ቅድሚ መጀመራ ወይ ከ መጀመሩ ኣብ ርእሳ ሄልሜት ከም ዝገበረት ሹር ጌራ ወይ ከ
ኣረጋጊጻ ማለት እዩ እንታይ ፎር ሴፍቲ ንድሕነታ ማለት እዩ 10 ማውንቴን ባይክ ኤንድ ሮድ ባይክ ናይ መጨረሻ እዚኣ ማውንቴን ባይክ ኤንድ ሮድ ባይክ ማውንቴን ባይክ ክንብል ከለና ማውንቴን ማለት ጎቦ ማለት እዩ ወይ ከእምባ ባይክ ሳይክል እዩ ስለዚ ኣብ ጎቦታት ዝግበር ዓቀበታት ዝበዝሖ ናይ ምዝዋር ሳይክል ማለት እዩ ማውንቴን ባይክ ኤንድ ራይድ ባይክ ሮድ ባይክ ማለት ሮድ ማለት ጽርግያ ወይ መንገዲ ማለት እዩ መንገዲ ባይክ ሮድ ባይክ ንብል ከለና ኣብ ኖርማል ጽርግያ ወይ መንገዲ ዝግበር ናይ ምዝዋር ሳይክል ወይ ብሽክለታ ማለት እዩ example mountain bike is more difficult than road bike mountain bike ካብ road bike ይከብድ ብምንታይ ብዝተፈላለዩ ዓቀበታት ስለ ዝበዝሖ ብዙሕ ድኻም ስለ ዘሎ ብዙሕ ናይ ፌንት ሙዳቅን ክሳይ ሲቹዌሽን ከጋጥም ስለ ዝኽእል ማለት ናይ ሙዳቅ ፎል ናይ ምግባሩን ከጋጥም ስለ ዝኽእል ኣብ ማውንቴን ባይክ ኣብ ሮድ ባይክን ከሆነ ከሊ ግን ክነነጻጽሮ ኮምፔር ክንገብሮ ከለና ግን ማውንቴን ባይክ ስለ ዘብሊ እምባርሲቲ ወራት ተኸታተልተና ንሎም ዓንቲ ሒዘልኩም ዝመጽኹ መደብ ከምዚ ክትሪዎን ክሰምዑዎን ጽናሕኩም ነይሩ እንተፈቲኹም ዝነይሎም ዓንቲ መደብና ላይክ ሃብዋ ከምኡ ናብ ካልኦት ሲሓትና ንኽበጽሑን ተኸፈልትን ካብዚ መደብና ንኾንውን ሼር ግበርዎ ብኻልእ ተስተ ብኻልእ መደብ ስጋዕ ንራኸብውን ሰላም ቀኒዩ gets ready. Wow, Van Aert is there. Van Aert on the left-hand side goes in the barriers, and it's Arnaud Démare. How did Wout Van Aert not crash there? Arnaud Démare all the way. Arnaud Démare getting challenged by Girmay. Wout Van Aert, who's going to take it? Girmay wins.